ኤርትራ እትበሃል ሃገር ዝተመሰረተላ ታሪኻዊት መስርሕ ቅቡልነቱ ኣብ ሕቶ ዝእቱ ውድብና ንኩሉ እቲ ካናዳዊ ኹን ትድሒሩ ድመፀ ስደተኛ ኹን ዳርጋ ብማዕረ ናብ ዝፀልዎ ኩነታት ኢና ዘለና። ስለዚ ነቶም ኣብ ኣፍሪካ ዘለኹም ብሕጂ ንክትመፁ ተስፋ ጌርኩም ዘለኹም ብሕጂ ወይ ኣብ ፕሮሰስ ዘለኹም ሰላም ከመይ ትኾኑ ጋይስካ ፊሊን ሎማ ዓንቲ ካብ ዝተፈላለየ ኣገዳሲ ዝብልኩ ሓበሬታት ተመይስ ኣለኹ ሳም ወዳታ ምሳይ ፅንሑ ከምቲ ልሙድ ላይክ ምግባር ጀምረዋ ላይክ ኣይትረስዑ ለስ ጎ ናይ መጀመርያ ሓበሬታ ፕረዚደንት ልኡላዊ ባይቶ ሱዳን ኣብ ግብፂ ምብፃሕ ይካየድ ኣሎ ዝብል እዩ። እዚ ትማሊ 28 ሚያዝያ 2025 ፕረዚደንት ልኡላዊ ባይቶ ሱዳን ጀነራል ዓብደልፈታሕ አልቡርሃን ናብ ካይሮ ብምቕናዕ ምስ ፕረዚደንት ግብፂ ዓብደልፈታሕ አልሲሲ ተራኺቡ ኣብ ክልታዊ ጉዳያት ዘተ ይካየድ ኣሎ። ዕላማ እቲ መገሻ ንሓፈሻዊ ፀጥታ ምዕባሌታት ሱዳንን ከባቢናን ምስ መራሕቲ ግብፂ ሓበሬታ ምቅያርን ዘተኮረ ምዃኑን መንግስታዊ ማእከል መንግስቲ ሱዳን ይገልጽ ኣሎ። ፕረዚደንት ልኡላዊ ባይቶ ሱዳን ጀነራል ዓብደልፈታሕ አልቡርሃን ሰራዊት መንግስቲ ንርእሰ ከተማ ካርቱም ኣብ ዕጡቃት ሓይልታት ዳዕመል ሰሪዕ ምቁፅፃሩ ስዒቡ ናብ ስዑድ ዓረብ ኤርትራን መገሻ ድሕሪ ምክያዱ ናብ ግብፂ እውን ኣምሪሑ ኣሎ። ናብ ካልእ ሓበሬታ ብሄራዊ ምንቅስቃስ ኣምሓራ ኣብ እዋናዊ ጉዳይ ዝሃቦ መግለፂ ብዝብል ኤርትራ ከም ሃገር እውን ኣይንቕበላን ኢና ዝብል ኣብን ዝተባሃለ ፓርቲ ዝምልከት እዩ። እዚ ኣብን ዝተባሃለ ኣዲስ ኣበባ ዝመደበሩ ናይ ኣምሓራ ፓርቲ ዋላ እኳ ብህዝቢ ኣምሓራ ይኹን ፋኖ ተቐባልነት ኣይሃለዎ ብቀዳማይ ሚኒስተር ኣብይ ኣሕመድ ተቐባልነት ረኺቡ ኣብ ፓርላማ ወኪል ህዝቢ ኣምሓራ ኮይኑ ክሳተፍ እውን ክኢሉ እዩ። ስለዝኾነ እዩ ድማ ብዛዕባ እዋናዊ ጉዳይ ብዝብል ኣርእስቲ ንኤርትራ ናይ ብዛዕባ ኤርትራ ርእይቶ ክህብ ክኢሉ ዘሎ ማለት እዩ። ኣብን ብዛዕባ ህልው ሕሉፍን ኩነታት ሻዕብያ ብመንፅር ምርግጋፅ ዞባዊ ሰላምን ድሕንነትን ህዝቢ ኣምሓራ ከምኡውን ሃገራዊ ረብሓታት ኢትዮጵያ ሰፊሕ ገምጋም ኣካይዱ በዚ መሰረት ሻዕብያ ኣብ ዝምስረታት ሒዙ ንህዝቢ ኣምሓራን ንማሕበረሰብ ፖለቲካ ኢትዮጵያ ብኣወንታ ክምስገን ዝኽእል ታሪክ ዘይብሉ ሓይሊ ምዃኑ የፍልጥ ብዝብል ገሊጹ ኣሎ። ኣብዚ ሕጂ እዋን ምስ ክልል ኣምሓራ ገለ ከባቢታት ክልል ኦሮሞን ዘሎ ኩነታት ፀጥታ ንምግዳድ ዝሰርሑ ሓይልታት ሻዕብያ ኣለዉ ብምባል እውን ገሊጹ ኣሎ። ታሪኻዊ ፀላይ ኢትዮጵያ ብምዃኑ ሃገራዊ ረብሓ ሃገርና ንምጉዳእ ከይተሓለለ ይሰርሕ ኣሎ ኩሉ ኢትዮጵያዊ ብትርኽ ክኹንኖ ኣንጻሩ ክቃለስ እውን ይግባእ ብምባል ገሊጹ ኣሎ። ትማሊ ኢትዮጵያ ኣብ ዝደኸመትሉ እዋን ውድብ ሕወሓትን ሻዕብያን ኣብ ፖለቲካዊ መድረኽ ኣብ ዝዓብለሉ እዋን ኣብ እዋን መሰጋገር መንግስቲ ብዘይ ተሳትፎ ህዝቢ ኢትዮጵያ ብፍሉይ ክልታዊ ስምምዓት ብቐሊሉ ዝተረጋገፀ ኣጀንዳ ኤርትራ ተፈንጪላ ክብል እውን ገሊጹ ኣሎ። ምዝ ተኣሳሲሩ ኣብን ኤርትራ እትበሃል ሃገር ዝተመሰረተላ ታሪኻዊት መስርሕ ቅቡልነቱ ኣብ ሕቶ ዝእቱ ውድብና ኢትዮጵያ ኣብ ታሪኻዊ ወደብ ባሕሪ ተደፊያ ዝውፀትሉ ናይ ምትላል መስርሕ ዳግማይ ተፈቲሹ ቀዳምነት ሃገራዊ ኣጀንዳ ክኸውን አንጻሩ ቆራፅ ቃልሲ ክካየድን ይጠልብ ክብልን ወሲኹ ገሊጹ ኣሎ። ብሓፈሻ ጂኦፖለቲካዊ ኢትዮጵያ እቲ ዞባን ብሰላምን ዘተን ድርድርን ዘይኮነስ ብግርጭትን ኩናትን ጥራሕ ክፈታሕ ዝብል እምነት ዘለዎ ዘይሓላፍነታዊ ኣዕናዊ ባህሊ ኣብ ምስፍሕፋሕ መሪሕ ተራ ተፃዋቲ ምህላውን ፍሉጥ ሓቂ ኮይኑ ኣሎ ብምባል ገሊጹ ኣሎ። ኤርትራ ሃገር ምስኮነት እውን እዚ ኣረኣእያ እዚ ዘስፋሕፍሕ ዘሎ ኮይኑ ብሓፈሻ ብመንጎ ህዝብን ሃገርን ፍትሓዊ መንጎኛን ምትሕብባርን ዘይኮነስ ውዲትን ሓይልን ውልቃዊ ረብሓታትን ኣብ ምድላይ ዝተዋፈረ ሓይሊ ኮይኑ ኣሎ ብምባል ንኤርትራ ዝወቅስ ጽሑፍ ኣብ ወግዓዊ መርበብ ሓበሬታ ኣቐሚጡ ኣሎ። ይኹን ዳእምበር እዚ መግለፂ እዚ ንክልል ኣምሓራ ዝውክል ከም ዘይኮኑ ዝተፈላለዩ ፖለቲከኛትን አክቲቪስትን ትማሊ መልሲ ክብሉ ውዒሎም ኣሎ። This will be your next government. We are getting the results momentarily. Seconds from now, it's a time we've all been waiting for. ናብ ካልእ ሓበሬታ ብዛዕባ ምርጫ ካናዳ ዝምልከት እዩ። ሊበራላውያን ራብዓይ እብረ ክዕወቱ ክኢሎም ኣለው። በዚ ኸኒ ንጃስትን ትሩዶ ተኪዩ ፕራይም ሚኒስተር ኮይኑ ዝፀንሐ ማርክ ካርኒ ፕራይም ሚኒስተር ኮይኑ ክቕፅል እዩ ማለት እዩ። ኣብዚ መረፃ እዚ ብማርክ ካርኒ ዝምራሕ ሰልፊ ሊበራላውያን ከምኡውን ሰልፊ ዓቀባውያን ኒው ዴሞክራቲክ ብሎክ ኩቤክስ ከምኡውን ግሪን ፓርቲ ዝተባሃላ ሰልፍታት ተወዳዲረን ነይረን። ኣብዚ ኸ ሰልፊ ሊበራል ተዓዊትሎ ማርክ ካርኒ ፕራይም ሚኒስተር ኮይኑ ክቕፅል እዩ ማለት እዩ። ከም ዝፍለጥ ዝሓለፈ ንውሕ ዝበለ ዓመታት እዚ ሊበራል ፓርቲ ክመርሕ ፀኒሑ ብዙሓት ስደተኛታት ካኒ ኣብ ዝሓለፈ ውሕዳት ዓመታት ጥራይ ብዙሓት ስደተኛታት ክእቱ ክኢሉ ማለት እዩ። ስለዚ ሕጂ እውን ደጊሙ ተመሪፂ ዘሎ ሰልፊ እዚ ሊበራል እዩ ማለት እዩ። ስለዚ ነቶም ኣብ ኣፍሪካ ዘለኹም ብሕጂ ንክትመፁ ተስፋ ጌርኩም ዘለኹም ብሕጂ ወይ ኣብ ፕሮሰስ ዘለኹም ሰባት እዚ ኸኒ ፅቡቕ ዕድል እዩ ማለት እዩ። እዚ ሰልፊ እዚ ደጊሙ ተመሪፂ ኣሎ። እቶም ነዚ ሊበራል ፓርቲ ዝመረፅኩም እንኳ ሓጎሰኩም። ንኩሉ እቲ ካናዳዊ ኹን ትድሒሩ ድመፀ ስደተኛ ኹን ዳርጋ ብማዕረ ናብ ዝፀልዎ ኩነታት ኢና ዘለና። ኤርትራውያን ኢትዮጵያውያን ምናልባት ስፖንሰር ናይ ምግባር ኣብቲ ምስቲ ኩነታት ናይ ዓድና ናይ ዞባና እቲ ናይ ስፖንሰርሽፕ ናይ ምቕፃል ሲ ኣብቶም ሊበራል ሲ ሓይሽ ምናልባት ዶ ኣብኡ ይፀሉ ይኸውን ትብል እምበር ተሓፈሻዊ እታ ስራሕ ክርከብ መነባብሮ ክመሓየሽ
ካልእ በቃ ንኩሉ ብማዕረ ይጸሉ መብዛሕትኡ ትብፅን ሓሳብ እኮ ነቶም ኮንሰርቫቲቭ ፓርቲ ክምረፅሉ ይዘሊ ምክንያት ከዓ እቲ ኮንሰርቫቲቭ ፓርቲ መብዛሕትኡ ሓይሊ ነቲ ኣብቲ ውሽጢ ዓዲ ዘሎ ዕድላት ናይ ምፍጣር ፅቡቅ ክስተይ ኣለዎ ዝብል ኣተሓስባ ስለ ዘለዎኒ ድሓር ከዓ ናይቲ LGBT ናይ ገለገለ ነገራት እውን እሶም ይሕሹ ዝብል ኣተሓስባ ኣለዎም ኣብዚ እዋን እዚ ካናዳ ቁጠባዊ ቅልውላው ኣብ ዘላትሉ እዋን እሞ ንዕኡ ኣድረስ ዝገብር ኣይናይ ፓርቲ ሎሚ ኣምንዎ ያ እቲ ብፀንሐ ሊበራል ፓርቲ ነዊሕ ግዜ ፀኒሐን ሕጂ ዳርጋ ዘርታየር ብውስ ደኺሞም ዓይነት እዮም ኮነ ለውጢ ገለ ኣይረኣዩ ከም ዝበልኩ ቀዲመ ከዓ እቶም ኮንሰርቫቲቭ ፓርቲ ነቲ ኣብቲ ውሽጢ ዓዲ ዘሎ ህዝቢ ነቲ ሲቲዝን ቲአር ሲቲዝን እሱ ኩሉ ብሓንሳይ ማድረስ ዝገብሮ ነቲ ውሽጢ ሲ ኣብኡ ይፎካሶም እቲ ንዕኡ ከየበልካ ካብ ደገ ከምዚ ሊበራል ስኢልካ ብዙሕ ዘምፅኦስ ኣይኮኑን I think ናይ ስራሕ ዕድላት ካብ ዘለዎስ ይመሓየሽ ከውን ኢለ ሓሰብ ሕጂ ብጣዕሚ ሰብ ሽገር እዩ ዘሎ ማለሲ ወላታ ሚኒማም ፔመንት ትረክበላ ስራሕ ወላ ሲኢኑ ዘሎ ገሊኦም ሓመድ ጌርና ስራሕ ይረከብና ንብሎካ ትሰርሕ ኣለኹ ዝብል እውን በቲ ኣዝዩ ትሑት ሚኒማም ዌጅ ዳ ተኸፍለ እዩ ዘብል ሕጂ ተሃዋህው ብጣዕሚ ፅቡቅ ይኮነን ዘሎ ولا ونسحقمو زله سب مس كእለቱ ዘለ ሰብሲ ስቲል ሽጋሪ أجي كمزي نايستمهاركا ويمارس سكيل سلازيبلكان سلازلكان نايكونن جين حفش وتي تقطبا ودي غسل زلو السب سرح سن توساقا يكون قصدم السون توساق يخوني نتبرس قصتاي تمرجان ان ايرتران ايثيوبياوያን بحفشا اب كونزرفاتيف بارتي يزلو يلكان ምናልባት እዚ ምስቲ فحفحيلو ينبر مس مهلاوت ማሕበረሰብ ነዚ خصل ወይ ክእልንዶ ያ አይ ቲንክ ተሰብ እሱ የተሐሳስቦን ዲቲ በፍላይ ናይ ሀበሻ ኮሚኒቲ ኣብ ክልተ እንዲ ዝቅርቀር በቲ ህዝቡ ክመጽእ ደልዩ ምክንያቱ ህዝቡ ኣብ ሽግር ይዘሎ ገሊ ሰበይት ገሊ ክመጽእ ገሊ ሰብኣያ ገሊ ፓትነት በተሓዶ ከዓ ብዓዲ ኣቲኻ በተስራሕን በትገደን ሽገር ኣሎ ሕጂ እሱኡ እንደገርመካ ማለት ብፍላይ እቲ ስደተኛ ኮይኑ ዝኣተወ ብፍላይ ተሓበሻስ ነቲኦም ክመርጥ ይኸውን ትጽበ ስድርኡ ሰባት ክመጽሉ يزدل كات حسب جن انتي كاري كاز معرخ ندي تتعدس بتعمي تناي سرح عدل تناي جلس بتعمي تجيرو هم زل يزريكا تسكاش لو ما عند بالنا مدب زمسلني روح زابزط المدب سلام